ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ክልል ትግራይ ኲናት ቀጻሊ ከም ዘሎ ዝገልጽ ጸብጻብ፣ ሓደ ናይ ሰራዊት ፈደራል ጀነራል ብዛዕባ ምትእትታው ወተሃደራት ኤርትራ ዝተዛረቦ፣ ሰራዊት ፈደራል ኢትዮጵያ ኣብ ደቡብ ሱዳን ስደተኛታት ይዓግቱ ከምኡውን ሓጹር ይሰርሕ ምህላው፣ መንግስቲ ኢትዮጵያ ሰራዊት ሱዳን ምኽሳሱን ካልእን ዘድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ትግራይ ዝካየድ ዘሎ ኲናት ቀጻሊ ከም ዘሎ ይግለጸሉ ኣብ ዘሎ ግዜ፣ ኣብ ቤልጅም ዝመደበሩ ናይ ግብረ ሰናይ ማሕበር ዩሮፕ ኢንተርናሽናል ፕሮግራም ዊዝ ኣፍሪካ ዘርጊሕዎ ኣብ ዘሎ ጸብጻብ፣ ሓይልታት ህወሓት ሰሜን መቐለ ኣብ ዝርከብ ኣብርሃ ኣጽብሃ ኣብ ዝበሃል ከባቢ ኣስታት 100 ዝኾኑ ወተሃደራት ፈደራል ቀቲለ ከም ዝበለ፣ ከምኡ ድማ ክልተ ታንክታት ኣባሪዑ ከም ዘሎ ከም ዝሓበረ እዩ እቲ ጸብጻብ ገሊጹ። እዚ ንኩነታት ትግራይ ኣመልኪቱ ብተደጋጋሚ ጸብጻብ ዝዝርግሕ ዘሎ ናይ ግብረ ሰናይ ትካል፣ ኣብቲ ዝሓደሰ ኣውጺእዎ ዘሎ ጸብጻቡ፣ ኣብ ከባቢ እንዳ ኣባጉና ኣብ መንጎ ሓይልታት ህወሓትን ናይ ኤርትራ ወተሃደራትን ከቢድ ግጭት ከም ዝተኻየደ እዩ ገሊጹ። ብጀካ እዚ ድማ እቲ ጸብጻብ ገሊጽዎ ከም ዘሎ፣ ሰራዊት ፈደራል ኢትዮጵያ ሸሞንተ ታንክን ብርክት ዝበሉ ሓደሽቲ ወተሃደራትን ናብ ትግራይ ገጹ የምርሕ ከም ዘሎ ሓቢሩ። ከም ዝፍለጥ ትማሊ ኣብ ማሕበራዊ ገጻት ኢንተርኔት ብእሙናት ምንጭታት ኣብ ዝተዘርግሐ ስእልታት፣ ብርክት ዝበላ ታንክታት ዝርከቦ ሓይሊ ብወገን ክልል ዓፋር ናብ ትግራይ እንዳምርሐ እንከሎ ዘርኢ ምስልታት እዩ ተዘርጊሑ ነይሩ። እዚ ከምዚ ኢሉ እንከሎ ድማ ኣብ ማሕበራዊ ገጻት ኢንተርኔት ኣብታ ኣብዚ እዋን ብፈደራላዊ መንግስቲ ዝቖመ ግዝያዊ ምምሕዳር ትግራይ ትእለ ዘላ ቴሌቪዥን ትግራይ ሓላፊ ሰሜን እዝ ዝኾነ ጀነራል በላይ ስዩም ምስ ነበርቲ ከተማ መቐለ ይገብሮ ኣብ ዝነበረ ዘተ ዝተቐድሐ ተንቀሳቓሲ ስእሊ፣ እቲ ጀነራል ብዛዕባ ናይ ኤርትራ ሰራዊት ኣመልኪቱ ዝቐረበሉ ሕቶ መልሲ ኣብ ዝሃበሉ ግዜ፣ ናይ ምክልኻል ሰራዊት ቀዳማይ ተልእኾ ልእላውነት ምኽባር እዩ። ልእላውነትና ነኽብረሉ ኣብ ዝነበርና ግዜ ዝመጸ ኣካል ግና ክሕሰበሉ ኣለዎ። ንልእላውነትና ዝሕሉ ዝነበረ ሰራዊት ኣብ ዝተጠቕዓሉ ግዜ ኸኣ ዘይንደልዮ ናይ ባዕዲ ሰራዊት እዩ ኣትዩ። ንሕና ዲና ዓዲምናዮ? ንሕና ኣይንደልዮን ኢና። ብውልቀይ ከም ኣባል ሓይልታት ምክልኻል ይስምዓኒ እዩ። እዚኣ ሃገር እያ። ኩሉ እቲ ተልዕልዎ ዘለኹም ሽግራት ይስምዓና እውን እዩ። እቲ ሕቶ ግን መን እዩ የእትይዎም? እቲ ክከላኸል ዝኽእል ልእላውነት ናይዛ ሃገር ዝሕሉ ዝነበረ ሓይሊ ሰሜን እዝ ማለቱ እዩ መጥቃዕቲ ምስ ወረዶ፣ ብድሕሪ እዚ እዩ እቲ ናይ ባዕዲ ሓይሊ ከይተዓደመ መጺኡ። ንናይ ኤርትራ ሰራዊት ንዓሞ ርድኣና ክብሎ ሕልናይ ኣይፈቕደለይን እዩ። ውሽጣዊ ሽግርና ኸኣ ባዕልና ክንፈትሕ ጸገም የብልናን ክብል እዩ እዚ ጀነራል እቲ ኣብ ክልል ትግራይ ኣትዩ ዘሎ ናይ ኤርትራ ሰራዊት ኣይዓደምናዮን ክብል እዩ ተዛሪቡ ዝርከብ። ከም ዝፍለጥ ኣብ ዝሓለፈ ቀረባ መዓልታት ከንቲባ ከተማ መቐለ ዝኾነ ኣታኽልቲ እውን ድሕሪ እቲ ብዛዕባ ምእታው ሰራዊት ኤርትራ ናብ ትግራይ ኣመልኪቱ ዝሃቦ መግለጺ ብማዕከናት ዜና ኣብ ዝተሓተተሉ ግዜ እቲ ንሱ ዝበሎ ዘረባ ጀነራል በላይ ስዩም ዝበሎ ከም ዝኾነን ንሱ ኸኣ ዘረባ ናይቲ ጀነራል ከም ዝደገመን እዩ ሓቢሩ ነይሩ። እዚ ከምዚ ኢሉ እንከሎ ድማ ኣብ ክልል ትግራይ ዘሎ ኲናት ጌና ቀጻሊ ከም ዘሎ ይግለጸሉ ኣብ ዘሎ እዋን፣ ሓንቲ ሱዳን ትሪቢዩን እትበሃል ማዕከን ዜና ዋላ እውን እቶም ካብ ትግራይ ናብ ሱዳን ዝሰግሩ ዘለዉ ስደተኛታት ብዝሖም ካብቲ ናይ መጀመርያ ትሒቱ እንተሎ፣ ኣብ ዝሓለፈ ቀረባ መዓልታት ሓደሽቲ ስደተኛታት መጺኦም ከም ዘለዉ፣ መንግስቲ ኢትዮጵያ ኸኣ ስደተኛታት ናብ ሱዳን ከይሰግሩ ኣብ ዶብ ሓደሽቲ ወተሃደራት የዕስክር ከም ዘሎን ኣብ ርእሲኡ ኸኣ ሓጹር ክሰርሕ ጀሚሩ ከም ዘሎ እያ እዛ ማዕከን ገሊጻ ዘላ። ነዞም ሕጂ ዝኣትዉ ዘለዉ ስደተኛታት ኣመልኪታ ኸኣ ማዕከን ዜና ድምጺ ኣሜሪካ ዘርጊሓቶ ኣብ ዘላ ጸብጻብ ከም ዝገልጾ፣ ወሃቢ ቃል ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ዝኾነ ኣንድሪ ሜሄሲስ፣ እቶም ሕጂ ዝኣትዉ ዘለዉ ስደተኛታት ኣብቲ ዝመጹሉ ዓዲ ቅትለት፣ ዝምታ ከምኡ ድማ ዓመጽ ኣብ ልዕሊ ደቂ ኣንስትዮ ከም ዝረኣዩ፣ በቲ ዝወረዶም በደል ከኣ ብፍርሒ ተዋሒጦም ከም ዝመጹ ክገልጽ እንከሎ፣ ኣስታት 30 ሚእታዊት ትሕቲ ዕድመ ክኾኑ እንከለዉ፣ 5 ሚእታዊት ድማ ልዕሊ 60 ዓመት ዝዕድሚኦም ከም ዝኾኑ እዩ ገሊጹ። ከም ዝፍለጥ ካብ ውግእ ትግራይ ነብሶም ከድሕኑ ኣብ ሱዳን ተዓቒቦም ዘለዉ ስደተኛታት ንምሕጋዝ ኮሚሽን ስደተኛታት ውድብ ሕቡራት ሃገራት ኣስታት 147 ሚልዮን ዶላር ሓገዝ ሓቲቱ ዝጸንሐ ኮይኑ፣ ካብዚ ክሳብ ሕጂ 40 ሚልዮን ዶላር ጥራይ እዩ ድሉው ኮይኑሉ ዘሎ። መንግስቲ ኢትዮጵያ ሰራዊት ሱዳን ኣብ ልዕሊ ሰላማውያን ኢትዮጵያውያን በደላት ፈጺሙ ብምባል ከሲሱ። ነዚ ኣመልኪታ ማዕከን ዜና ብሉምበርግ ዘርጊሓቶ ዘላ ጸብጻብ ከም ዝገልጾ፣ ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ዝኾነ ዲና ሙፍቲ፣ ሰራዊት ሱዳን ብኸቢድ ብረትን ድሩዓት መካይንን ዝተሰነየ መጥቃዕቲ ከም ዝገበረ፣ ኣብቲ ዞባ ዝነብሩ ዝነበሩ ኢትዮጵያውያን ሓረስቶት ድማ ንብረቶም ተዘሚቱ፣ ከምኡ ኸኣ ብዙሓት ሲቪላውያን ሰባት ከም ዝተቐትሉ ገሊጹ ክትብል እያ ኢትዮጵያ ንሱዳን ኣብ ልዕሊ ንጹሃት ዜጋታተይ መጥቃዕቲ ገይራ ኢላ ከሲሳታ ከም ዘላ እዚ ማዕከን ማዕከን ዘፍለጠ። ነዚ ጉዳይ ብዝምልከት ድማ ንሚኒስተር ወጻኢ ጉዳያት ሱዳን ኣብ ዝቐረበሉ ሕቶ መልሲ ከም ዘይሃበ እያ እዛ ማዕከን ሓቢራ። ካልእ ኣብ ኢትዮጵያ ዘሎ ኩነታት ብዝተሓሓዝ ኣብ ቀረባ መዓልታት ኣብ ክልል ቤንሻንጉል ወረዳ ቡሌን ቀበሌ ቡኮጂ ብዝተፈጸመ መጥቃዕቲ ካብ መንበሪ ቤቶም ዝተመዛበሉ ሓዊሱ ዛጊት ልዕሊ 100,000 ነበርቲ ከም ዝተመዛበሉ ኮሚሽነር ኮሚሽን ኣመራርሓ ስራሕ ሓደጋ እዋን ኣይተ ታረቀ ታፈሰ ሓቢሩ። ንሱ ከም ዝበሎ እቶም ዝተመዛበሉ ኣብ ዳንኩር፣ ቡኮጂ፣ ኣዲስ ኣለም፣ ጉባ፣ ወንበራ፣ ማንዴራ፣ ዱባ፣ ጤምቡላንን ዝርከቡ ኮይኖም እቶም ኣስታት 51,000 ዝኾኑ ድማ ኣብ ቡሌን ተዓቒቦም ከም ዘለዉ ገሊጹ። ነዚ ኣመልኪታ ኸኣ ሓንቲ ፎሬን ፖሊሲ እትበሃል ማዕከን ዜና ኢትዮጵያ ብጀካ እቲ ኣብ ካልእ ክፋላት ዘለዋ ሽግር እዚ ኣብ ቤንሻንጉል ጉሙዝ ዘሎ ዓሌታዊ ጎንፂ እንድሕር መፍትሒ ዘይተረኺብሉ ናብ ከቢድ ብቐሊል ክትወፅኣሉ ዘይትኽእል ሽግር ከእትዋ ከም ዝኾነ እያ ገሊጻ። ኣብ ቻይና ኣበጋግሳ ኮሮና ኣብ ከተማ ውሃን ዝምርምር ጉጅለ ውድብ ጥዕና ዓለም ናብ ቻይና ከይኣቱ ቪዛ ከም ዝተኸልከለ ተገሊጹ። ክልተ ኣባላት እቲ ጉጅለ ናብታ ሃገር ጉዕዞ ጀሚሮም እናሃለዉ ዝተዓንቀፉ ኮይኖም እቲ ሓደ ናብ ዓዱ ክምለስ እንከሎ እቲ ካልኣይ ኣባል ድማ ኣብ ሳልሰይቲ ሃገር ከም ዝርከብ እዩ ተገሊጹ። በዚ ኩነታት ዘይተሓጎሰ ውድብ ጥዕና ዓለም እቲ ጸገም ምስ ጉዳይ ቪዛ ዝተኣሳሰር እዩ ብምባል ቁጥዕኡ ገሊጹ እዩ ዝርከብ። ነዚ ኣመልኪቱ ኸኣ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ዝሃቦ መግለጺ ቻይና ዛጊት ነቶም ኣባላት እቲ ምጽራይ ዘካይዱ ዘለዉ ጉጅለ ሰብ ሞያ ቪዛ ዘይምሃባ ሕጉስ ከም ዘይኮነ ክገልጽ እንከሎ ምስ ገለ ሓለፍቲ ቻይና ኸኣ ክዘራረብ ከም ዝጸንሐን እቲ ጉዳይ ከኣ ብማሕበረሰብ ዓለም ቀዳምነት ክወሃቦ ከም ዝኾነ እዩ ገሊጹ ዝርከብ። ንምስጢራት መንግስታት ከቃልዕ ዝጸንሐ መስራቲ ዊኪሊክስ ዝኾነ ጁልያን ኣሳንጅ ንኣሜሪካ ንኸይወሃብ ኣብ ለንደን ዝርከብ ቤት ፍርዲ ወሲኑ። ዳኛ እቲ ቤት ፍርዲ ብጉዳይ ጥዕና ኣእምሮ ጁልያን ኣሳንጅ ስለ ዘይተኣማመነ እቲ ክሱስ ነብሱ ክቐትል ሓሳብ ከም ዘለዎ ምስ ፈለጠ ሓፈሻዊ ኩነታት ጥዕና ኣሳንጅ ተስፋ ምቑራጽን ጽልኣት ምንባርን እዩ ዘንጸባርቕ ብምባል ንኣሜሪካ ኣሕሊፍካ ክወሃብ ከም ዘይብሉ እዩ ወሲኑ። ወዲ 49 ዓመት ጁልያን ኣሳንጅ ቅድሚ 10 ዓመት ዝተፈላለዩ መንግስታት ኣገዳሲ ምስጢር ኢሎም ዝለኣኽዎ ዝነበሩ ብዓሰርተታት ኣሽሓት ዝቑጸር ኢሜይላት ኣብ መርበብ ሓበሬትኡ ብምሕታም ናብ ህዝቢ ስለ ዘቃልዕ እዩ ብኣሜሪካ ብጽኑዕ ዝድለ ዘሎ። ኣሜሪካ እቲ ጁልያን ኣሳንጅ ሕጊ ብምጥሓስ ኣብ መርበብ ሓበሬትኡ ዝለጠፎም ምስጢራዊ ሰነዳት ንህይወት ብዙሓት ሰባት ኣብ ሓደጋ ስለ ዘውደቐ ብጽኑዕ ትደልዮ ከም ዘላ እያ ትገልጽ። እቲ ዊኪሊክስ ዝተሰምየ ንምስጢራዊ ሰነዳት መንግስታት ዘጸናጸን መርበብ ሓበሬታ ዝመስረተ ጁልያን ኣሳንጅ ኩሉ ዝቐርበሉ ዘሎ ክስታት ፖለቲካዊ ዕላማ ዘለዎ ብምዃኑ ናብ ኣሜሪካ ንኸይመሓላለፍ ኣጥቢቑ ክከራኸር እዩ ጸኒሑ። ሰበ ስልጣን ኣሜሪካ ነቲ ብዳኛ ዓባይ ብሪጣንያ ዝተዋህበ ፍርዲ ከም ዝቃወምዎን ይግባይ ከም ዝብሉን እውን ተዛሪቦም ኣለዉ። ጠበቓታት ናይዚ ጋዜጠኛ ጁልያን ኣብ ቤት ፍርዲ ኣሜሪካ ቀሪቡ በደለኛ ምዃኑ እንድሕር ተረጋጊጹ ክሳብ 175 ዓመት ዝበጽሕ ማእሰርቲ ክፍረድ ከም ዝኽእል ክዛረቡ እንከለዉ መንግስቲ ኣሜሪካ ግን ካብ 4 ክሳብ 6 ዓመት ጥራይ እዩ ክእሰር ዝኽእል ብምባል ጁልያን ኣሳንጅ ኣብ ኣሜሪካ መጺኡ ጉዳዩ ክከታተል እዩ ክሓትት ጸኒሑ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።